ጽቡቕ እዩ። ኣምላኽ ብመንፈሱ ዝመርሓና ደበለ ኩሉ ሰናይ እዩ። እግዚኣብሔር ኣቦናን ኣምላኽናን ነመስግነካ ኣለና። ከምቲ ኣብ ኣምልኾ ምሳና ዝጸናሕካ ብመንፈስካ ሕጂ ኸዓ ክትመርሓና ንጽሊ። ቃልካ ክንዛረብ ከለና ቃልካ ህይወትን መንፈስን ኮይኑ እግዚኣብሔር ኣምላኽ ኣባና ክኣቱ ክልውጠና ክቕድሰና ንጽሊ ኣለና። ከምቲ ጎይታ ዝጸለዮ ቃልካ ሓቂ እሞ ብቓልካ ቅድሶም ከም ዝበሎ ብቓል ኣምላኽ ክንቅደስ ክትረድኣና ንጽሊ። ከምቲ ጎይታ ጽሑፍካ እውን ዝበሎ ካባኻ ተማሂርና ሰላምና ክበዝሕ ምቕዳስ ክኾነልና ንጽሊ። ስለ ኩሉ ነገር ነመስግነካ ብኢየሱስ ሽም ኣሜን። ጎይታ ባርኽኩም። ሎማዓንቲ ሓቢርና ንሪኦ ቅድስና ዝብል ሓሳባት እዩ። ሎማዓንቲ ተኾይኖም እዮም ዳኣ ዘይሓተቱኒ ኢለ ነይረ እሞ ኣርእስቲ ቅድስና እያ ትብል ኣብኡ ከለኹ ነጊረኩም ኣለኹ ማለት እዩ። እግዚኣብሔር ይመስገን። እቲ ንሪኦ ክፍሊ ካብ ፊልጲ ዘሎ ሓሳባት እንድዩ። ንዓኣ ጥራይ ከንብባ እየ ድሓን ምእንቲ ግዜ ከምቲ ክስታ ክንገብር ማለት እዩ። ከምቲ ናይ ኩሉ ግዜ ዘይኮነስ ንሎማዓንቲ ጥራይ ኮፍ ኢልኩም ቃል ኣምላኽ ክትሰምዑ ኢኹም ማለት እዩ። ኣብ ፊልጲ ዘሎ ሓሳባት እየ ክዛረብ። ቅድስና ሕጂ ምስ ኩሉ እቲ ንክርስቶስ ምምሳልና ኢና ጌርና ክንዛረበሉ ማለት እዩ። ኣብዚ ምድሪ እዚ እንጓዓዞ ኩሉ ናይ ምስ ክርስቶስ እንመስሎ ህይወት ኢና ክንዛረብ። ኣብ ፊልጲ ምዕራፍ 2 ካብ ፍቕዲ 12 ዘሎ ሓሳባት፣ ደጊም ኣቱም ፍቁራተየ፣ እቲ ምእንቲ ጽቡቕ ፍቓድ ኢሉ ኣባኻትኩም ድሌትን ግብርን ዝገብርሲ ኣምላኽ እዩ እሞ፣ ከየለኹ ግዳ እቲ ዝበዝሐ እምበር ከለኹ ጥራይ ዘይኮነ፣ ከምቲ ኩሉ ሰዓት ተኣዘዝኩሞ፣ ብፍርሃትን ራዕድን ንምድሓንኩም ፈጽሙ ዝብል ሓሳባት ኢና ክንርኢ ማለት እዩ። ስሙ ብሩኽ ይኹን። እግዚኣብሔር መንፈስ ቅዱስ ከዓ ይርዳእና፣ ኣእምሮና ይባርኽ። ንዓይ ድማ ናይ ምሁራት ልሳን፣ ናይ እዚ ብዓረብ መርውሓ ንብላ እሞ እንታይ? ፋን ወይ ከዓ ፕሮፕለር ዝኾነት ቅልጥፍቲ ልሳን ይሃበኒ። ኣሜን ባበሉ። ክሰልጠና ምእንቲ እኳ እየ። ኣምላኽ ይመስገን። ቅድሚ እቲ ቅድስና ዝብል ኣርእስቲ ሕጂ ከዓ እንታይ ግበሩ ክብለና፣ ክንደይ ክንገብር ወደይ? እዛ ቅድስና ብዙሕ ኣይንፈትዋን ኢና፣ ኩሉ ሰብ ኣይፈትዋን እዩ ማለት እዩ። ቅድሚኣ ግን ኣዚና ንፈትወን ክልተ ኣርእስታት ክዛረብ እየ። ኣዚና ንፈትወን፣ ኣዶር ንገብረን፣ ሰለብሬት ንገብረን ማለት እዩ። ብክርስቶስ ጻድቃናት ኢኹም ድብል ንፈትዎ ኢና፣ ሓቂ ዶ? መጽሓፍ ቅዱስ ከምኡ ስለ ዝለና ጻድቃናት ከም ዝኾና ንፈትዎ ኢና። ስለዚ ጽድቂ ኣምላኽ ሓጢኣትና ደምሲሱስ ካብ ገበን፣ ካብ ቁጥዓ ነፃ ኢኹም፣ ዕዳኹም ተኸፊሉ፣ ሓጢኣትኩም ተደምሲሱ እዩ ኢሉ ዝእውጆ ዲክለሬሽን ናይ ኣምላኽ እዩ ጽድቂ ዝበሃል። ሓቂ ዶ? ጽድቂ ኣምላኽ ካብ ገበን ነፃ ኢኻ ኢሉ ዝእውጆ ኣዋጅ እዩ። ግን ከምኡ ከዓ ጥራይ ደይኮነ፣ ካብ ገበን ነፃ ጥራይ ደይኮነሲ፣ እቲ ክርስቶስ ዝነበሮ ምእዛዝ፣ ዝተቐደሶ ምቕዳስ፣ እሱ ከዓ ንዓኻ ተሓሲብልካ እዩ ይብለካ። ስለዚ ኣምላኽ ብኣዋጅ ደረጃ ካብ ገበን ነፃ ኢኻ ኢልና ማለት እዩ። ብእምነት ምስ ኮና፣ ብክርስቶስ ምስ ኮና ሲ ካብ ገበን ነፃ ንኸውን፣ ካብ ቁጥዓ ነፃ ንኸውን፣ ጸዲቕና ንበሃል። ጻድቃን እዩ መጽሓፍ ቅዱስ። ጽድቂ ብኣዋጅን ብናይ ክርስቶስ ጽድቂ ንዓና ክቁጸረልና ከሎ ከዓ ይቁጸረልና፣ ብኢምፒቴሽን ከዓ ዝብልዎ ብክልቲኡ ደረጃ የውጆ እዩ ማለት እዩ። ተኽሊ ምስ ተዘርአት እንታይ ንብል ኢና? ሓቂ ዶ? ጸዲቓ ንብል ኢና። ሓቂ ዶ? እንታይ ማለት እዩ? መሬት ተቐቢልዋ። ሓቂ ዶ? ህይወት ዘሪኣ ንብል ማለት እዩ። ብኸምኡ ደረጃ ኣብ ኣምላኽ ተቐቢልና ኢና ማለት እዩ። ካብ ቁጥዓ ነፃ ኢና። ተመስገን ኣምላኽ። እዚኣ ቀዳመይቲ ጽድቂ ትበሃል። እታ ካልኣይቲ ዳሕራይ ኣዚና ንናፍቓ፣ ኩሉ ግዜ ብሃረርታ ብጽምኢ ንመልእ ከዓ እታ ክብርና፣ ዳሕራይ እንነብሶ ክብሪ፣ ዳሕራይ እንለብሶ ማዕርግ፣ ንክርስቶስ ብምልኣት እንመስሎ ከዓኒ our glorification ከዓ ኣዚና ከዓ ንናፍቓ ኢና። መጽሓፍ ቅዱስ ከዓ ከምኡ ኢልና ኣሎ። ሓቂ ዶ? ዳሕራይ ሲ ክብሪ ተዳሊልና ከም ዘሎ ከዓ ይነግረና እዩ ማለት እዩ። ኣብ መንጎ እዚአን መንቀራቕሮ ሓንቲ ኣላ፣ ሳንክቲፊኬሽን ማለት እዩ። ንክርስቶስ ምምሳል ኣብዚ ምድሪ ግን ኣብዛ ማእከል እያ ዘላ ማለት እዩ። ስለዚ ብዛዕባ ቅድስና ክንዛረብ ኢና ማለት እዩ። ስለዚ እዚኣ እያ ክዛረብ። ጽድቂ ብክርስቶስ ጸዲቕና ኢና። ግሎሪፊኬሽን ድመጽእ ምሉእ ጽድቅና እንለብሰሉ፣ ምሉእ ቅድስናና እንለብሰሉ፣ ብክርስቶስ ዘሎ ክብሪ our glorification ከዓ ኣይኮንኩን ዝዛረብ። ሳንክቲፊኬሽን ትበሃል ኣብ ማእከል ደላ ኢና ክንዛረብ ማለት እዩ። ጎይታ ኢየሱስ ይባርኽኩም። እዚኣ ብዙሕ ግዜ ወይ ንጹር ዝኾነ ዘረባ ስለ ዘይንዛረብ ክንከውን ወይ ድማ ጽድቂ ክንዛረብ ከለናስ ኣብ ርእስና ዝመጽእ ነገር እንታይ ኣሎ? ኣነ ክሳብ ክንደይ ናይ ጎዲለ ኣለኹ ወይ ዘይገበርክዎ ወይ ክገብሮ ዝግብኣኒ ስለ ዝንገረኒ ብዙሕ ኣይንፈትዎን ኢና። That's why ማለት እዩ። ወይ ድማ ንጹር ዝኾነ ዘረባ ከዓ ዘይብልና ክኸውን ይኽእል እዩ። ንጹር ዝኾነ መረዳእታ እውን ዘይብልና ክኸውን ይኽእል እዩ። ብዛዕባ ቅድስና ሲ ኣነ ዝገብሮ ኣክቲቭሊ ብንጡፍ ደረጃ ዝገብሮ ኣሎ ድዩ ዋላስ ኣምላኽ እዩ ዝገብሮ ስኢለ እየ ዝነብር? Let go, let God ዝብልዎ ምሻ ኣሎ። ኣምላኽ ድዩ ዝገብሮ ዋላስ ንጡፍ ድየ ድገብሮ ከለኒ ድዩ? ሕጊ ድዩ ንሱ ዋላስ ኣብ ዘመን ጸጋ ቅድስና ገለመለ ዝግበር ድበሃል ከ ኣሎ ድዩ? ኣብዚ ንጹርነት እውን ስለ ዘይብልና ክንከውን ንኽእል። ምናልባት እዚኣ ቅድስና እትበሃል ኣርእስቲ ብዙሕ ግዜ ሰለብሬት ኣይንገብራን ኢና ከምተን ካልኦት ማለት እዩ። ትእዛዝ ዓይነት ኮይና ስለ ከዓ ስለ እትስምዓና ማለት እዩ። ግና ከ መጽሓፍ ቅዱስ ክዛረብ ከሎ ብዘይ ቅድስና ሓደ እኳ ንእግዚኣብሔር ኣይክሪኦን እዩ እሞ ንቅድስናን ንሰላም ምስ ኩሉ ሰብ እንታይ ግበርዎን ኢልና መጽሓፍ ቅዱስ ሰዓብወን ኢሉስ ነጊርና እዩ። ስለዚ እታ ምስዓብ ሲ it's imperative word፣ ትእዛዝ እያ። ሰዓብ እንድሕር ተባሂልካ it's a command፣ ሓቂ ዶ? ስለዚ ክንገብሮ ዝግብኣና ነገር ሲ ኣሎ እዩ ኣብ ቅድስና ማለት እዩ። ንምንታይ? ሰዓበን ስለ ዝብል ማለት እዩ። ስለዚ ብመልክዕ ግሲ ዲኮ እትብል ቃል ምስዓብ እተመልክት እያ ማለት እዩ። ስለዚ ትእዛዝ እያ። Move energetically toward a goal። ንሓንቲ ክትበጽሓ ዘለኻ ከዓኒ፣ ንሓንቲ ክትበጽሓ ዘለኻ ዕላማ ብሓይሊ ምኻድ እያ ከዓ እተመልክት ማለት እዩ። ስለዚ መጽሓፍ ቅዱስ ይነግረና እዩ። ኣታ እንታይ ኢኻ ትብለና ዘለኻ ዶ ትብሉ ኣለኹም? መጽሓፍ ቅዱስ ቅዱሳን እዩ ዝብለና። እንታይ ኢና ክንገብር እንድሕር ኢልኩም ከዓኒ ፖቴንሻሊ ወይ ከዓ ኮንዲሽናሊ እቲ ክርስቶስ ብዝገበሮ ግብሪ ጻድቃን ጥራይ ደይኮንኩም ሲ ቅዱሳን ከ ኢኹም። ኣሜን ዶ? ኣምላኽ ይመስገን። ሓፍትና ኣዱ ምድሓና ከዓ ነመስግን ኢላ ኣላ። We celebrate our salvation። ኣምላኽ ክርስቶስ ዝገበረልና፣ ኣምላኽ ዝገበረልና፣ መንፈስ ቅዱስ ዝገበረልና ኣብ ምድሓን ሰለብሬት ኢና ንገብሮ። ንሕጎስ ኢና፣ ብጣዕሚ ደስ እዩ ዝብል። ንምንታይ? ኣጸቢቑ እንድሕር ተረዲና መጠኑ ኢኻ ንኣምላኽ እንዳመስጋይነካ ትኸይድ ማለት እዩ። ስለዚ ፖዚሽናሊ እቲ ክርስቶስ ብዝገበሮ ነገር ሲ ቅዱሳን ኢና ማለት እዩ። መጽሓፍ ቅዱስ ከምኡ ኢሉ ይነግረና እዩ። ጻድቕ ጥራይ ደይኮንካ፣ ካብ ገበን ነጻ ኾንካ፣ ጽድቂ ክርስቶስ ተቖጺርልካ ጥራይ ደይኮነስ፣ ከምኡ ጥራይ ደይኮነ፣ ቅዱስ እውን ኢኻ። ካብኡ እዩ ዝጅምር። መጽሓፍ ቅዱስ ክነግረና ከሎ ንሰብ ቆሮንጦስ እየ ዝብለኩም ዘለኹ፣ ምስ ኩሉ ሽግሮም ኣብ ቀዳማይ መልእኽቱ ሲ ቀዳማይ ምዕራፍ 2 እንታይ ኢልዎም? ነታ ኣብ ቆሮንጦስ ዘላ ማሕበር ኣምላኽ ብክርስቶስ የሱስ እንታይ ዝኾኑ? እተቐደሱ ምስ በለስ ቅዱሳን ንምዃን ከ እተጸውዑ፣ ፕሮግረሲቭሊ እንዳማዕበለ ብዝኸይድ ግናኸ ብክርስቶስ ምስ ኮንካ ብትረኽቦ ቅድስና ጀሚሩ ማለት እዩ። ስለዚ ንሕና ቅዱሳን ኢና፣ ግናኸ ቅዱሳን ንምዃን ከ እንታይ ኮይና ኣለና? ተጸዊዕና ኣለና። ኣብ ካልኣይ ቆሮንጦስ ምዕራፍ 7:1 ከ እንታይ ኢልዎም መስለኩም? እምበኣርሲ ኣቱም ፍቁራቴ፣ እዚ ተስፋታት እዚ ካብ ዝህልወናስ ብፍርሃት ኣምላኽ ቅድስና እናመላእና፣ ሓቂ ዶ? ስለዚ ጌና ቅድስናስ እንታይ ይኸውን እዩ? ቅድስና እንዳመላእኻ፣ እንዳመላእኻ፣ እንዳመላእኻ ዝንበር ናብራስ ኣሎ። ስለዚ ኣመንቲ ኣሕዋት፣ መርዓት ክርስቶስ ብዘይ ኣበር፣ ብዘይ ርኽሰት፣ ብዘይ የውጣ ክንከውን ቅዱሳት ንኹን ዝብል ጻውዒት ናይ ኣምላኽ ኣሎ ማለት እዩ። ኣምላኽ ሲ ኤክስፐክት ይገብረና እዩ ማለት እዩ። ከመይ እዩ ሕጂ፣ ኣምላኽ ክረዳእና እዩ፣ በተን ዓቕምና ኣምላኽ ዝገለጸልና መንገዲ ክንርድኦ ክንፍትን ኢና ማለት እዩ። ግን ሓፈሻዊ ክርስትያናዊ ጉዕዞ ንክርስቶስ ኣብ ንመስለሉ እዩ እዚ ሳንክቲፊኬሽን ንበሃል። ኣብ መንጎ ጽድቅናን ኣብ መንጎ እቲ ክብርናን ደሎ ኣብዚ ንክርስቶስ ምንባር እንነብሶ ምንባር ማለት እዩ። ንኹሉ ሸነኽና እዩ ዝጸውር ማለት እዩ። ንኹሉ ሸነኽና እዩ ዝትንክፍ። ግናኸ ቅድስና ንምላእ። ኣብ ዕብራውያን ምዕራፍ 10 እውን ከምኡ ጥቕሲ 10፣ በዚ ፈቓድ እዚ በቲ ሓንሳብ ንሓዋሩ ዝኣክል እተሰውአ መስዋእቲ ስጋ የሱስ ክርስቶስ እንታይ ጌርና ኢና ብለና? በቲ ሓንሳብ ንሓዋሩ እተሰውአ መስዋእቲ የሱስ ክርስቶስ እንታይ ጌርኩም ኢኹም ብለና? ተቐዲስኩም ኢኹም። ተቐዲስና ኢና፣ ሓቂ ዶ? ስለዚ በዚ ኢና ንጅምር። ኣነ ብክርስቶስ ምስ ኮንኩ፣ ክርስቶስ ብዝገበረለይ ኣነ ቅዱስ እየ፣ ተቐዲሰ እየ ምስ በለ፣ ኣብ ጥቕሲ 14 ከዓኒ ክርስቶስ ግና ነቶም ዝቕደሱ ከዓ ይብለና ማለት እዩ። ተቐዲስካ ብናብራ ከዓ ክትቅደስ ኢኻ፣ እናተቐደስካ ከዓ ክትከይድ ኢኻ ብለና እሞ፣ ስለዚ ነቶም ዝቕደሱ it's ongoing process ማለት እዩ። እዚ ብሓንቲ መስዋእቲ ንሓዋሩ ፈጸሞ ይብለና። ስለዚ ቅዱስ ኢኻ፣ ግናኸ ነቶም ዝቕደሱ ዝብል ከዓኒ ነቶም ኣብ ምቕዳስ መስርሕ ዘለዉ፣ ኣብ ከይዲ ምቕዳስ ዘለዉ ኸዓ ኢሉ ይነግረና እዩ። ስለዚ መፅሓፍ ቅዱስ ክልተ ኣለዎ። ፖዚሽናሊ ኦር ኮንዲሽናሊ ክርስቶስ ብዝገበሮ ነገር ቅዱስ እየ ትብል ኢኻ። ፕራክቲካሊ ወይ ከዓ ፕሮግረሲቭሊ ከዓ እንዳወስኸ ብዝኸይድ መንገዲ ከዓ ክትቅደስ ትፅዋዕ። ከምቲ ሰማያዊ ኣቦኹም ቅዱስ ዝኾነስ ብትእዛዝ መገዲ ቅዱሳት ኩኑ ከዓ ይብለና፣ ሓቂ ዶ? ስለዚ እንኾኖ ከዓ ኣሎ ማለት እዩ ፕሮግረሲቭሊ። ዳሕራይ ግን with a perfect, with a full sanctification ከዓ ብምሉእ ቅድስና ከዓ ኣብ ሰማይ ኣብ ዝፋን ግርማ የሱስ ክርስቶስ ከዓ ንዑ ብንመስለሉ ሓጢኣት ብዘይለግበና መንገዲ ከዓ ቅዱሳት ክንከውን ኢና። ስለዚ ፖዚሽናሊ፣ ፕሮግረሲቭሊ ኦር ፕራክቲካሊ ዳሕራይ ከዓ እንታይ ኣብ ሰማይ ዝፋን ወስከድና ከዓ ንረኽቦ ዓይነት ቅዱስና ከዓ ኣለና። ስለዚ ኣይተቐደስኩ እንዴ? ተቐዲስካ እባ ቅዱስ ንምዃንካ ተፀዊዕካ ኣለኻ ኢና ንብል ዘለና ማለት እዩ። እምበኣር ናብታ ዘረባ እዚኣ ሕጂ መእተዊ ኢንትሮ እያ እዚኣ። ናብታ ዘረባ ይከኣቱ። ፊልጵ ምዕራፍ 2:12 እንታይ ትብል? ደጊም ኣቱም ፍቁራተይ ትብል ማለት እዩ። ደጊም ኣቱም ፍቁራተይ፣ እቲ ምእንቲ ጽቡቕ ፍቓዱ ኢሉ ኣባኻትኩም ድሌትን ዝገብር ሲ ኣምላኽ እዩ እሞ፣ ከየለኹ ግዳ እቲ ዝበዝሐ ከለኹ ጥራይ ዘይኮነስ፣ ከምቲ ኩሉ ሳዕ እተኣዘዝኩሞ ብፍርሃትን ብራዕድን ምድሓንኩም እንታይ ግበሩ? ፈጽሙ ካብ በለናስ፣ እንታይ እቲ ብፍርሃትን ራዕድን ምድሓንና ዝፍጸም? ብፍርህን ብራዕድን ሲ ምድሓነይ ክፍጽሞ ኣይናይ። እቲ ዳግም ምላደይ ድየ ክፍጽሞ? ኣይኮነን። ብክርስቶስ ሓንሳብ ሪጀነሬትድ ኮንካ ኢኻ። እቲ ስድራ ቤት ኣምላኽ ምዃነይ ድየ ክፍጽሞ? ወይ እቲ ናተይ ኣዳፕሽን ድየ ክፍጽሞ? ኣይኮነን። ብክርስቶስ እዛ ስድራ ቤት ኣምላኽ ኣብቲ ኣካል ክርስቶስ እኮ ኮንካ ኢኻ። ኣይናይ ደኣ ትፍጽሞ? እቲ ንክርስቶስ ምምሳልካ ቅድስናኻ ግና ትፍጽሞ። ጽድቅኻ ድሮ ተወዲኡ ኣሎ። ጻድቕ ተባሂልካ፣ ፍሪ ኦፍ ግልቲ ተባሂልካ ኣለኻ። ካብ ገበን ነጻ ተባሂልካ፣ ጽድቂ ክርስቶስ እውን ይቁጸረልካ እዩ ምስ ተባሃልካ፣ ግናኸ ጻድቕ ስለ ዝኾንካስ ብጽድቂ ክትነብር ከኣ፣ ብቅድስና ክትነብር ከኣ ተጸዊዕካ ስለ ዘለኻስ፣ ነዚ ፈጽሞ ብፍርሃትን ራዕድን ምድሓንካ ፈጽም ዝብል ትእዛዛዊ ናይ መጽሓፍ ቅዱስ ኣብዚ ንረክብ ኢና። ኣብዛ ፊልጵሲ፣ እዚኣ ቦታ እዚኣ ኣትያታ ዘላስ፣ it's so important። ኣብዛ ቦታ እዚኣ ሃዋርያ ጳውሎስ ከምዚኣ ኢሉ ክጽሕፈሎም ከሎሲ፣ ዝነገሮም ኣቐዲሙ ነገር ኣሎ ማለት እዩ። ሕጂ ሸውዓተ ነጥብታት ክንርኢ ኢና፣ ንቅድስናና ብዝምልከት መገዲ ሸውዓተ ነጥብታት ክንርኢ ኢና። ቀዳመይቲ ነጥቢ በለ ሓዙ። ቀዳመይቲ ቅድስናናሲ ክርስቶስ ዝመሰረቱ እያ ትብል። ቀዳመይቲ እንታይ ኢለ ኣለኹ? ቅድስናናስ ክርስቶስ ዝመሰረቱ እዩ። ካበይ ነምጻ ኣለና እዛ ጥቕሲ? ክርስቶስ ዝመሰረቱ ክንብል ከለና፣ እቲ ቦታ ሃዋርያ ጳውሎስ ጽሒፍዎ ዘሎ እቲ ቦታ ሲ፣ እቲ ኣቃውማ ናይቲ ኣብዚኣ ተቐሚጣ ዘላ ፍቕዲ 12ስ ክጅምር ከላ እንታይ ኢላ እያ ትጅምር? ደጊም ኢላ እያ ትጅምር። ሓቂ ዶ? So then ወይ ከዓ therefore ብዝብል መልክዕ ናይ እንግሊሽ ከዓ ትፀሓፍ እያ ማለት እዩ። ኩሉ ሓደ እዩ። ሆስተ ዝብል ናይ ግሪክ ቃል ከዓ ይጥቀም ማለት እዩ። ነቲ ኣብቲ ገሊፀልኩም ዘለኹ ስለዚ እምበኣር ከሕጂ ይብለና ማለት እዩ። ገለ ኣብነት ስለ ዝነገሮም እዮም። እንታይ ኣብነት ነጊርዎም መስለኩም? ብዛዕባ ሕብረት፣ ኣብቲ ሕብረትን ትሕትናን ነጊርዎም፣ ነዚ ኣብነት ዝኾነኩም ሲ ኢሉ ክዛረብ ከሎ፣ እቲ ኣብ ክርስቶስ የሱስ ዝነበረ ሓሳብ ኣባኻትኩም ይሃልኹም ኢሉ ይዛረብ። ብትሕትና ተመላለሱ ምስ በለ ማለት እዩ። ብፍቕሪ ተመላለሱ ምስ በለ፣ በዚ ከምዚ ሓጎሰ ይመልኡ ምስ በለ ሲ፣ እቲ ኣብ ክርስቶስ የሱስ ዝነበረ ሓሳብ ኣባኻትኩም ይሃልኹም። ንሱ ብመልክዕ ኣምላኽ ክነሱ ነቲ ማዕረ ኣምላኽ ምዃኑ ከም ምምንዛዕ ኣይረኣዮን። መልክዕ ባርያ ወሲዱ ርእሱ ኣሕሰረ፣ ሰብ እውን ወሰለ፣ ብንብረቱ ከም ሰብ ኮይኑ ተረኽበ። ርእሱ ክሳብ ሞት ኣትሓተ፣ ክሳብ ሞት ኣብ መስቀል እኳ ደኣ እንታይ ገበረ? ተኣዘዘ ኢሉ ኩሉ ምሽ ነግሮም። ሽዑ ኣምላኽ ከዓኒ ከም ውፅኢት ናይዚ እንታይ ገይርዎ መስለኩም? ስለዚ ኸዓ ኣብ ሰማይን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም የሱስ ክርስቶስ ምእንቲ ክንብርከኽ ልሳን ዘበለ እውን ንኽብሪ ኣምላኽ ኢሉ፣ ንኽብሪ ኣቦ ኢሉ። የሱስ ክርስቶስ ጎይታ ምዃኑ ክእመን እዩ ኣምላኽ ናብ ልዕሊ ኩሉ ልዕል ዘበሎ፣ ኣብ ኩሉ ስም እውን ልዕል ዝበለ ስም ዝሃቦ ደጊም እምበኣር ኢሉ ነግረና ማለት እዩ። ክርስቶስ ሲ ካብ ክብሪ ናብ ክብሪ ኸይዱ። ክርስቶስ ምስ ኣቦ ዝነበረ ክብሪ ገዲፉ ከማና ሰብ ኮይኑ ንዓና ከድሕነና ክብል፣ እቲ ማዕረ ኣምላኽ ክነሱ ኦንጎይንግ ኤግዚስተንስ እናሃለወ እናቐጸለስ ግና ኸሰብነት ወሲኹ ብዚ ምድሪ ተመላሊሱ ምንታና ክብል፣ he is a perfect example ናትና ማለት እዩ። ደጊም ኢሉ ሽዑ ከምቲ ክርስቶስ ሰብ ኮይኑ ኣብዚ ምድሪ እዚ እተኣዘዞ፣ ከምቲ ኩሉ ሳዕ ከየህለኹ ግዳ እቲ ዝበዝሐ እምበር ከለኹ ጥራይ ደይኮነ፣ ከምቲ ኩሉ ሳዕ ንስኻትኩም እንታይ ተግበሩ ኢልና? ተኣዘዙ። ንሱ እንታይ ገይሩ ስለ ዝኾነ? ስለ ዝተኣዘዘ። ስለዚ ሊንክ ይገብሮ ማለት እዩ። ንምንታይ ሊንክ ይገብሮ መስለኩም? ብኸመይ ሊንክ ይገብሮ? ቀዳማይ እታ ደጊም እትብል ቃል ነቲ ቅድሚኡ ዘሎ ፓሴጅ ስለ ዝነግረና፣ ስለ ዘተሓሕዞ። ካልኣይ ኣሳሪት ቃል ከ ኣሎ፣ ምእዛዝ ክርስቶስ ተኣዚዙ እዩ። ከምቲ ኩሉ ሳዕ ከዓ ንስኻትኩም እንታይ ግበሩ? ብፍርሃትን ራዕድን ምድሓንኩም ፈጽሙ፣ ወይ ድማ ከምቲ ኩሉ ሳዕ እተኣዘዝኩሞ ከዓ ይብለና ማለት እዩ። ስለዚ ምእዛዝ እትብል ሊንኪንግ ወርድ ከዓ ስለ ዘላታሲ ክርስቶስ ዝኣብነቱ ቅድስና እዩ። እምበኣር ፊገር ኢት ኣውት፣ ኣምላኽ መለክዒ ኣቐሚጡ ኣሎ፣ ባዕልኻትኩም ርኸብዎ። ግና ከተቀደሱ ከመይ ክገብር? ኣታ ንክርስቶስ ምሰል ጥራይ ዝበሃል፣ ወይ ከዓ ሓፍትና ንክርስቶስ ምሰል እዩ። ንክርስቶስ ይመስል ኣለኹ ዶ ክንብል ሲ ኩሉ ግዜ፣ ኩሉ ግዜ ኣብ ሚዛን ከነእትዋ ንነፍስና ጽቡቕ እዩ ማለት እዩ። መጽሓፍ ቅዱስ ዲማንድ ስለ ዝገብረና፣ ስለ ዝእዝዘና ማለት እዩ። እንታይ ኢና ንብል ዘለና እምበኣር? ኣብነቱ ቅድስናናስ ክርስቶስ ዝኣብነቱ እዩ ንብል ማለት እዩ። ንክርስቶስ ኢና ንርኢ፣ መጽሓፍ ቅዱስ ኢና ነንብብ፣ ንጽሊ ኢና። ንክርስቶስ ከዓ ከም ኣብነት ንወስዶ፣ ኣብ ኣሰሩ ክንረግጽ ምእንቲ ማለት እዩ። ንምንታይ? ናይ ቀደም፣ እታ ቀደም እትብል ሲ ናይ ቀደም፣ ናይ ቀደም፣ ናይ ቀደም፣ ናይ ቀደም፣ ናይ ቀደም፣ ናይ ቀደም ኢልና ክነንብባ ጽብቕቲ እያ፣ ሓቂ ዶ? ምስቲ እንኮላይ ስምዒታ ክትፈልጥ። ኣምላኽ ሲ ቀደም እንተሎ ኮይኑስ፣ ቀደም ዝመደቦስ እንታይ እንድሕር ኢልናስ፣ ንምስሊ ወዱ እንታይ ክንገብር? ክንመስል እኳ እዩ። ከምኡ እኮ እዩ ዝደሊ ኮይኑ ኣምላኽ። ስለዚ ክርስቶስ ኣብነትና እዩ፣ ንዕኡ ክንመስል ከዓ ኣምላኽ ጸዊዕና ኣሎ ማለት እዩ። ንሕና ኩላትና ኣብ ካልኣይ ቆሮንጦስ 3:16 ብቁሉዕ ገጽ ነቲ ክብሪ ጎይታ ከም ብሜሳት ጌርና እናጠመትናዮ፣ ከምቲ ካብ መንፈስ ጎይታ ካብ ክብሪ ናብ ክብሪ ናብ ምስሊ ኣርኣያኡ ወይ ከዓ ኣርኣያ ክርስቶስ ንልወጥ ኢና ይብለና ማለት እዩ። ቀዳማይ ዮሃንስ 2:6 ኸ፣ እቲ ኣብኡ እነብር ኣለኹ ዝብል ከምቲ ንሱ ዝተመላለሶ፣ መን? ከምቲ ክርስቶስ ዝተመላለሶ፣ ከምቲ ንሱ ዝተመላለሶ፣ ንሱ እውን ወይ ከዓ እቲ ሰብ እቲ ኣብ ክርስቶስ ዝነብር ኣለኹ ዝብል ንሱ እውን ከምኡ ኮይኑ ክመላለስ ይግብኦ እዩ ይብለና ማለት እዩ። ሓቂ ዶ? ስለዚ who is our perfect example in this holiness? ኣብዚ ኣንጻር ሓጢኣት እንቃለሶ ቃልሲ፣ ኣብዚ ንክርስቶስ ክንመስል ኢና እንነብሮ ናብራ ኣብነትናስ ክርስቶስ እዩ ይብለና ኣሎ። ሓቂ ዶ ኣለኹ? ደጊም ኣቶም ፍቁራተይ ከለኹ ግዳ እቲ ዝበዝሐ እምበር ከለኹ ጥራይ ዘይኮነስ ከምቲ ኩሉ ሳዕ እተኣዘዝኩሞ ከምኡ ብፍርሃትን ራዕድን ምድሓንኩም ፈጽሙ ክብለና እንከሎ ደጊም ኢሉ ብምጅማሩን ከምቲ ኩሉ ሳዕ እትእዘዝዎ ዘለኹም ከምቲ ክርስቶስ ዝተኣዘዞ ዝብል ቃላት ብምጥቃሙ ኣብ ካልእ ጽሑፋት ከዓ ኣብነትና ክርስቶስ ምዃኑ ስለ ዝነግረናስ ከምቲ ንዝተመላለሶ ንሱ ንመላለስ ዝብል ቅድስናና እንታይ ኢና ንብል ዘለና ማለት እዩ? ክርስቶስ ዝኣብነቱ እዩ። ኣብነት ናይ ቅድስናናስ ክርስቶስ እዩ። እንታይ እዩ ክገብር? እንታይ እዩ ክኸውን እንተልካ ንክርስቶስ ምሰል፣ ንክርስቶስ ምሰሊ፣ ንክርስቶስ ንምሰል ድብል ኣብነት ኢና ንጥቀም። እታ ካልኣይቲ ሓሳብ ኣብኣ ደላ ማለት እዩ። ደጊም ኢሉ እንታይ እዩ ዝብል? ኣቱም ፍቁራተይ፣ ቅድሚ ዝኣገረ ቅዱስ ክትከውን ንኣምላኽ፣ ኣብ ቅድሚ ኣምላኽ ፍቁር ምእንቲ ክትከውን ኣይኮነን። You are already loved። ካብኡ እዩ ዝጅምር ማለት እዩ። ጉዳይ ስድራ ቤት እኳ እዩ ኮይኑ። ጉዳይ ስድራ ቤት already you are loved። ንኣምላኽ ከተደንቆ ምእንቲ ኣይኮንኳን ብቅድስና ትናበር። እንሆል ካበል ሒዘ መፅአ ክትብል እሞ ዋው ናትካስ ክበዝሕ፣ ናትካስ ክፅብቕ ድብለካስ ኣይኮነን። You are already loved። ካብኡ ኢና ክንጅምር። ፍቁር ኢኻ ይብለና። እዛ ቃል እዚኣ ሲ ብዘገርም መንገዲ ብናይ መንፈስ ቅዱስ ንንየት እንታይ ይጥቀመላ እዩ? ደጋጊሙ ይዛረብ ኣሎ ብዛዕባ ቅድስና ምሉእ ክብል ከሎ። እምበኣርከ ኣቱም ፍቁራተይ ኢሉ። ከማይ ኢሉ እዩ ዝዛረብ ሓቂ ዶ? እምበኣርከ ኣቱም ፍቁራተይ መንፈስ እንዳመልኣኹም ክብል ከሎ ብቀዳማይ ቆሮንጦስ 7 እስከ ባንዲ ዝብል ሓቂ ዶ? ክጅምር እንከሎ ንሳ ዶ ክንሪኣ? ተደጋጋሚት ስለ ዝኾነት እምበኣርከ ኣቱም ፍቁራተይ ኢሉ። ሓቂ ዶ? You are already loved። ኣቱም ፍቁራት እዩ ዝብሎም ማለት እዩ። ፍቁራት ብመን? ብሃዋርያ ጳውሎስ፣ ፍቁር ብኣሕዋት፣ ፍቁር ብኣምላኽ። ፍቁር ብኣምላኽ። ስለዚ መሰረት ቅድስናናስ ውልድነትና እዩ ዝጅምር፣ ካብ ውልደትና እዩ ዝጅምር ንብል ኣለና ማለት እዩ። መሰረት ቅድስናና ደጊም ኣቱም ፍቁራት ካብ በለናስ you are already loved፣ ንኣምላኽ ከተደንቆ ኢልካ እንኳን ትስዕር ዘለኻ። ድሮ ውሉድ ኢኻ፣ ድሮ ፍቁር ኢኻ። ክትፅዋዕ እንከለኻስ ድሮ ፍቁር ኢኻ ማለት እዩ። ስለዚ ውልድነትና ዝመሰረቱ ቅድስና ኢና ንዛረብ ዘለና። ውልድነትና ዝመሰረቱ። That's why it's a matter of DNA። ኣነ ተለዊጠ እንድሕር ኮይነ ናይ መጨረሻ ንክርስቶስ ክመስል it's expected ማለት እዩ። ኣንጻሩ ዝሰርሕ ተለኹ እዩ ክገርመኒ ዘለዎ ማለት እዩ። ኣንጻሩ ክገብር ከለኹ፣ ሓጢኣት ክገብር ከለኹ ሲ፣ ኣንጻሩ ክገብር ከለኹ ሲ፣ ኣንጻር እቲ ባህርና፣ ናይ ባህርያዊ ነገር እቲ ዝኸይድ ስለ ዘለኹ ሽዑ እዩ ክገርመኒ ዘሎ። ስለዚ ሲ already loved, you are already loved። ክርስቶስ ኣፍቂርና እዩ ይብለና ማለት እዩ። ነዚ መረዳእታ ዝኾነና፣ እቲ ፍቁራት ዝብል ሓሳባት እዩ። እታ ጥቕሲ፣ ከምኡ ኢልና ኣለና፣ ፍቁራት ዝብል ሓሳብ። ፍቁራት ክንብል ከለና ኣብ 4:1፣ ሃዋርያ ጳውሎስ ነዚ ሓሳብ እዚ ደግሞ እዩ። ኣቱም ኣነ ዘፍቅረኩም ይብል ማለት እዩ። ሓቂ ዶ? ዝናፍቐኩም ሓጎሰይ፣ ኣኽሊለይ፣ ፍቁራተይ፣ ኣሕዋተይ። ኣሕዋት ሃዋርያ ጳውሎስ ስለ ዝኾንና፣ ፍቁራቱ ስለ ዝኾንና፣ ብኻልእ መገዱ ኣኽሊሉ ስለ ዝኾንና፣ ሓቂ ዶ? We are in a family ይብለና ዘሎ። ስለዚ ከምኡ ስለ ዝኾንኩም፣ ኣቱም ፍቁራት፣ እቲ ምእንቲ ጽቡቕ ፍቓዱ ኢሉ ድሌትን ግብርን ዝገብር፣ ኣባኻትኩም ድሌትን ግብርን ዝገብር ኣምላኽ እዩ እሞ፣ ከለኹ ግዳ እቲ ዝበዝሐ፣ ከለኹ ጥራይ ደይኮነ እንዳበለ ይቕጽል ማለት እዩ። ስለዚ መሰረት ቅድስናና ሲ ውልድነትና እዩ ኢና ንብል ዘለና። ውሉድ ስለ ዝኾንና ኢና ንቕደስ። ማቴዎስ፣ ፊልጵ ምዕራፍ 5:1 እንታይ ትብል መስለኩም? ደጊም ከም ፍቁራት ውሉድ፣ be imitators፣ መሰልቲ ወይ ከዓ ሰዓብቲ ኣምላኽ ኩኑ ይብለና። ክጅምር ከሎ ደጊም ከም ፍቁራት ውሉድ ሲ መሰልቲ ኣምላኽ ኩኑ ወይ ሰዓብቲ ኣምላኽ ኩኑ ይብለና ማለት እዩ። ከመይ እንድሕር ኢልና፣ ኣብነት ከለኩም ከምቲ ክርስቶስ ዘፍቀረኩም፣ ነፍሱ እውን መባእን መስዋዕትን ገይሩ ንኣምላኽ ንምውዕዝ ጨና በጃና ዘሕለፈ፣ ከምኡ ብፍቕሪ ተመላለሱ ክብለና ይጅምር ማለት እዩ። ስለዚ ኣሕዋተይ፣ ቅድስና ክንበሃል ከለና ሲ ዓቐበት ትኸውን ነገር ሲ ይኮነን ማለት እዩ። ዓቐበት ትኸውን ነገር ኣይኮነን። ክርስቶስ ዝኣብነቱ ካልኣይ ከ ሕጂ ንዛረበሉ ዘለና ውልድነት ዝመሰረቱ እኳ እዩ። ውሉድ ስለ ዝኾንኩ እዩ። ንምንታይ ከም ፍቁራት ውሉድ ኣምላኽ ዘፍቅረኩም፣ beloved sons and daughters ማለት እዩ። ኣምላኽ ዘፍቅረኩም ስለ ዝኾንኩም ከምኡ ኢኹም ብፍቕሪ ትመላለሱ። ኣብነት ከ ኣለኩም። ከመይ ተልካስ ከምቲ ክርስቶስ ዘፍቀረኩም፣ ነፍሱ ከዓ መባእን መስዋዕትን ንኣምላኽ ንምውዕዝ ጨና ዝሃበ፣ ከምኡ ብፍቕሪ ተመላለሱ። You have an example ይብለና ኣሎ። It's so clear ማለት እዩ። እንታይ ይብለና ኣሎ? ደጊም ፍቁራት፣ ከም ፍቁራት ውሉድ። ስለዚ ኣብ ቀዳማይ ጴጥሮስ እውን ከምኡ ይብለና እዩ። ከም እዙዛት ውሉድ፣ ከም እዙዛት ውሉድ እምበር፣ it's ናይ ፋሚሊ ጉዳይ ኣሕዋተይ። ከምቲ ሃዋርያ ጳውሎስ ኣነ ንክርስቶስ ዝመስሎ ዘለኹ፣ ኣነ ከዓ ንዓይ ንስኻትኩም ከዓ እንታይ ግበሩ ይብለና? ንዓይ ምሰሉ። እቲ ናይ ስድራ ቤት ጉዳይ፣ ሓቂ ዶ ኣለኹ? ናይ ስድራ ቤት ጉዳይ። ኣምላኽ ሲ ውሉድ ስለ ዝኾንኩ፣ there is something changed ማለት እዩ። ዝተለወጠ ነገር ሲ ኣሎ። ስለዚ እየ ድሕተት ዘለኹ ማለት እዩ። ስለዚ እየ ድሕተት ዘለኹ። ስለዚ ናይ ስድራ ቤት ጉዳይ፣ ደመሳስለና ጉዳይ፣ ወዲ ክርስቶ ትመስል፣ ንንዳ ክርስቶ ትመስል፣ ናይ ብሓቂ ኣማን ብኣማን። You have the gene። ስለዚ ኣምላኽ ከዓ ኣብ መንፈስና ሲ ዝገበሮ ነገር ኣሎ ማለት እዩ። ኢምፓወርመንት ናይ መንፈስ ቅዱስ ኣሎ። ሪኒውድ ምዃን ናይ መንፈስ ቅዱስ ኣሎ። ኣሎ ኣብ መንፈስና ዝኾነ ነገር ሲ ኣሎ። ስለዚ ንዑ ነዚ ተኣምራት እዚ ንንበሮ ኢና ንዛረብ ዘለና ማለት እዩ። ነዚ ተኣምራት እዚ፣ ነዚ ኣምላኽ ዝገበሮ ተኣምራት ሲ ንዑ ንንበር። So፣ ኣብ ድኾነ ናይ ድኻም ኩነታት ክዝክር ከለኻ፣ እቲ ሰብ ፋሚሊ ቲንግ፣ ናይ ስድራ ቤት ጉዳይ ኢና ንዛረብ። ናይ ስድራ ቤት ጉዳይ ኣምላኽ ብኸምኡ እዩ ኤክስፐክት ዝገብረና። ስለዚ ከም እዙዛት ውሉድ ኣምላኽ፣ ከም እዙዛት ውሉድ እምበር፣ ከምቲ ብዘመን ድንቁርና ከለኹም ዝገበርኩሞ ናይ ቀደም ትምኒት ኣይትግበሩ ኢልና ጴጥሮስ። ኣነ ቅዱስ እየ እሞ ቅዱሳት ኩኑ። ክዛረቡ ከለዉ ሲ፣ ወይ ከም ውሉድ ኢኹም ይዛረብ፣ ብዛዕባ ቅድስና ክዛረብ፣ ወይ ከዓ ፍቁራት ኢኹም እንዳበለ ይፅውዓልና ማለት እዩ። እንታይ እዩ ዝነግረና ዘሎ እንተኢልናስ፣ ከም እዙዛት ውሉድ፣ ከምቲ ኣምላኽ ኣነ ቅዱስ እየ እሞ ቅዱሳት ኩኑ ዝበለኩም፣ እቲ ዝፀዋዓኩም ቅዱስ ስለ ዝኾነ፣ ፀዋዒና ከዓ ኣቦና እዩ። ከምኡ ከዓ ንስኻትኩም ቅዱሳት ኩኑ ክብለና እንከሎ፣ ጉዳይ ስድራ ቤት እዩ ንብል ኣለና። እንታይ ንብል ኣለና? I'm already loved። ንኣምላኽ ኢምፕረስ ክገብሮ ኢለ፣ ንዓኻትኩም ኢምፕረስ ክገብረኩም ኢለስ ኣይኮንኩን ድፅዕር ማለት እዩ። እስኻትኩም ከዓ ንወላ ሓደ ኢምፕረስ ክንገብሮ ኣይኮንና ንፅዕር። ኣብዚ ምድሪ እዚ ብጥንቃቐ ክንነብር እንከለናስ፣ because I'm already loved, because I'm already accepted ማለት እዩ። እስከ ኣምላኽ ክቕበለኒ ይኮና ንብል ዘለና ኢና ንብል ዘለና። ኦኬ፣ ንቐጽል። እታ ሳልሰይቲ ነጥቢ፣ ቅድስና ሲ ዘይለዋወጥ ህይወት ዝምልክቱ እዩ ከዓ ኢልና ማለት እዩ። መሰረቱ ውልድነትና፣ ኣብነቱ ክርስትና ክርስቶስ እዩ ኢልና፣ ሓቂ ዶ? ክርስቶስ ዝኣብነቱ ኢልና ቀዳማይ ሲ፣ ካልኣይ ከዓኒ ቅድስናና ውልድነት ዝመሰረቱ እዩ ከዓ ኢልና። ውልድነት ዝመሰረቱ እዩ ኢልና ምሽ ተዛሪብና ኣለና። እታ ሳልሰይቲ ከዓኒ ቅድስናና ዘይለዋወጥ እዩ። ሃዋርያ ጳውሎስ ሲ፣ ኣነስ፣ ምስዞም ኣሕዋተይ ከለኹ ጥራይ፣ ኣብ ካልእ፣ ኣብታ በይነይ ክኸውን ከለኹ ከም ካልእ እንድሕር ኮይነ፣ ወይ ምስኻትኩም ኣብዛ ቸርች ክኸውን ከለኹ ሳንቶ ዝመስል ተኾይኑ፣ ኣብቲ ከዓ ከም ካልእ እንድሕር ኮይኑ፣ ኣብ ስራሕ ከዓ ወላ ሓደ ሰብ የለን፣ ኖባዲ። ሓቂ ዶ? ኣብ ስራሕ ወላ ሓደ የለን። እዚኦም ኩሎም ፊሊፒኖ ወዲ ፊሊፒኖ እዮም። Nobody is looking at me። ሓቂ ዶ? ጸገም የለን። ከም ኣይኮነትን። ሓቂ ዶ? መጽሓፍ ቅዱስ እንታይ ይብለና መሰኩም? ከየለኹ ግዳ እቲ ዝበዝሐ እምበር ኢልዎም ማለት እዩ። ከለኹ ጥራይ ዘይኮነ፣ when I am present ዘይኮነ፣ ከምኡ ይኮነን። ኣነ ከለኹ ጥራይ ኣይኮንኩም እንትገብሩ። ከየለኹ ኸማን እቲ ዝበዝሐ፣ ከምቲ ኩሉ ሰዓት ተኣዘዝኩሞ፣ ብፍርሃትን ራዕድን ምድሓንኩም ፈጽሙ። When I am alone፣ እቲ ኩሉ ግዜ ምሳይ ዝነብር ክርስቶስ የሱስ ምሳይ ኣሎ። It's not about Paul, it's not about the elders, it's not about you። ብዛዕባ ኻትኩም ኣይኮነ፣ ብዛዕባ ሽማግለታት ኣይኮነን። ከየለዉ እቲ ኩሉ ግዜ ምሳይ ዝነብር ኣምላኽ ምሳይ ስለ ዝኾነ፣ ከየለዉ ኩሉ ግዜ ቅድስናና ዘይለዋወጥ ህይወት ዝምልኩት እዩ። ኣብዚኣን ኣብዚኣን ኣይንገብርን ኢና፣ ከምቲኣን ከምቲኣን ኣይንኸውን ኢና፣ ሓንቲ ኢና ኩሉ ግዜ። ስለዚ ቅድስና እንታይ እዩ መሰረቱ እንድሕር ኢልና፣ ዘይለዋወጥ ህይወት መሰረቱ። ሃዋርያ ጳውሎስ እንታይ ይብሎ መሰለኩም? እምበር እቲ መሰረቱ ክነግረኩም ደሎ፣ I know ኢሎም፣ ከለኹ ግዳ እቲ ዝበዝሐ ኸማን ከለኹ ጥራይ ደይኮነ። ሃዋርያ ጳውሎስ ተደጋጊሙ ነዚኣ ይዛረቦም እዩ። እታ ቲም ናይ ፊልጵ ክትጽንዕ ከለኻ፣ እታ ቲም ኢሎም ዝዛረብዋ እዞም ሊቃውንቲ ሲ ኣብ ክስታይ እያ ዘላ። ሙሉ ወንጌል እየ ዝዝክር፣ ሓንትስ ንብረትኩም ንወንጌል ክርስቶስ ዝበቅዕ ጥራይ ይኹን እምበር፣ ሽዑ መወሰኽታ ኣላ፣ እታ ካበይ ምፅአ ሙሉ ወንጌል፣ ንዒ ሓጢኣትኩም፣ ባዕልኹም ተናስሐሉ። ሃብታማት ኢኹም ንብል ነርና፣ ትዝክርዋ ዲኹም ኤርሚ? ሓንትስ ንብረትኩም ንወንጌል ክርስቶስ ጥራይ ዝበቅዕ ይኹን እምበር። ሽዑ ኣነ ዋላ ከምኡ ኢለ ዘንባ ነይረ። ሃብታማት ኢኹም ንብል፣ ሃብታማት ኢኹም የብላን ድሓን። ብጸጋ ሃብታማት ኢና ኢልና ንረዳእ እያ፣ ጽቡቕ ኣለዎ ድሓን። ከይኩርዩና እዚኦም ክስታይ ማለት እዩ። ኤኒዌይስ፣ እታ ቲምስ እንታይ እያ ትብል መስለኩም? ሓንትስ ንብረትኩም ንወንጌል ክርስቶስ ዝበቅዕ ጥራይ ይኹን ትብል እንድያ ኣብዚ ዘላ። ንዓ ቅድሚ ምዝራቡ ሃዋርያ ጳውሎስ እንታይ ኢሉ ተዛሪብዎ መስለኩም? ኣብዛ ጥቕሲ ሲ፣ ካብቶም ተጻረርቲ 27 ከንብብ እየ፣ ብሓደ ነገር እኳ ከይሰንበድኩም፣ እዚ ንኣታቶም ንጥፋት ንኣኻትኩም ግና ንምድሓን ምልክት እዩ። እዚ ኸዓ ካብ ኣምላኽ እዩ ምስ በለ፣ መጺአ ክርእየኩም እንተኾይነ ወይስ ከየለኹ ኩሉ ሓደ እዩ ማለት እዩ። ተጸዊዒት ኣነ እንተለኹ ወይስ ከየለኹ ኸማን፣ in my absence also ማለት እዩ። ኣነ ዋላ ከየለኹ ሲ ስለ እምነት ወንጌል ብሓንቲ ነፍሲ ምሳይ እናተጋደልኩም ብሓንቲ መንፈስ ቀጥ ኢልኩም ከም እትቆሙ ምእንቲ ክሰምዕ፣ ሓንተስ ንብረትኩም ንወንጌል ክርስቶስ ዝበቅዕ ጥራይ ይኹን ኢሎም። ፒሪየድ። ሃብታማት ኢኹም የብላን ድሓን። ሕጂ እንታይ ኢሉ? ከለኹ ከየለኹ፣ ዋላ ክሰምዕ ጥራይ ተኾይነ ብርሑቕ ከየለኹ፣ ንዓይ ኢልኩም ኣይኮንኩም ትገብርዎ። ስለቲ ኩሉ ግዜ ምሳኻትኩም ዝነብር ጎይታ የሱስ ክርስቶስ ክትብሉ፣ ሓንትስ ንብረትኩም ንወንጌል ክርስቶስ ጥራይ ዝበቅዕ ይኹን። ኣምላኽሲ ከምዚ እንዲ ዝጽበየና፣ ከምኡ ይግበረና ኣምላኽ ብሓቂ። ሕጂ እቲ ናትና እቲ ኣንደርስታንዲንግ እንተ ደኣ ብልክዕ ፊክስ ጌርናዮ፣ ቅድም ምርዳእ ስለ እትመጽእ፣ ነቲ ዝተረዳእናዮ እንድሕር ኣሚንናዮ፣ ብኡ ከዓ ክንመላለስ ክንጅምር እንከለና ነገራት ክትዒ ይኽእል እዩ ማለት እዩ። ኣምላኽ ዝተመስገነ ይኹን። ቅድስናናስ ዘይለዋወጥ ህይወት ዝምልክቱ እዩ። ካብ ምንታይ ነምፅኦ ኣለና? ከለኹ ግዳት ዝበዝሐ እምበር ከየለኹ ጥራይ ዘይኮነስ፣ ከምቲ ኩሉ ሳዕ ተኣዘዝኩሞ ስለ ዝኾነ፣ እቲ ምድሓንና እንፍጽሞ፣ ብፍርህን ራዕድን ምድሓንና እንፍጽሞስ፣ ከየለኹ እቲ ዝበዝሐ ዝበሃል እዩ ማለት እዩ። ከየለኹስ እቲ ዝበዝሐ እዩ። ኣነ ብቅድሚኹም ጥራይ ኣይኮንኩን ሳንቶ ክኸውን ደለኒ። ኖ፣ ኖ። ኩሉ ግዜ ኣምላኽ ምሳይ ኣሎ፣ ኣምላኽ ይርእየኒ ኣሎ ክብል። ኣምላኽሲ ይርእየኒ እኮ እዩ ዘሎ። We have to press on to perfection ማለት እዩ። እዚ ጸዊዒት ናይ ክርስቶስ እዩ ማለት እዩ። ብሌምለስ፣ ስፖትለስ ክገብራ ኢሉ በዚ ዕላማ እዚ ክርስቶስ ገዛእ ርእሱ ስለ ዝሃበ፣ ነዚ ክንነብር ኣምላኽ ይጽውዓና ማለት እዩ። And it is possible። ከምዚ ሕጂ ቀጺልና ንሪኦስ ዝከኣልካ እዩ ማለት እዩ። ዝከኣል እዩ። ኣብ ኣምላኽ ሳፈር ዝገብረሉ ነገር የብለይን። ኣብ ኣምላኽ ቅቡል ስለ ዝኾንኩ፣ ፍቁር ስለ ዝኾንኩ፣ ኦልሬዲ ክርስቶስ ከም ኣብነት እውን ስለ ዝረኣየኒ እየ ዝገብር ዘለኹ ማለት እዩ። ቅድስናና ብትግሃት ዝጸዓረሉ ጉዳይ ከም ዝኾነ ከዓ ኣብኡ ጽሒፍና ኣሎ ማለት እዩ። ኦኬ፣ ከምዚ let go let God ዝብልዎ ደይኮነ፣ ኣነ በጢለ ኣምላኽ ክሰርሖ እዩ ጥራይ ደይኮነ፣ ከምኡ ብዙሕ መጽሓፍቲ ተጻሒፉ ኣሎ። ግን ነዚ ቃና ወይ ከዓ ነዚ መንፈስ ናይቲ ጽሑፍ ሲ ከተጉድሎ ብዘይትኽእል መንገዲ work out your salvation፣ ንምድሓንካ ፈጽም ድብል ትእዛዝ ኣለዎ። ስለዚ ክትፈኽሶ ብዘይትኽእል መንገዲ ሲ ቅድስናስ ብትግሃት እንኮላይ ኣክቲቭሊ ትገብሮስ ኣሎ ማለት እዩ። ኣክቲቭሊ ይገብር እየ፣ ይፅመም እየ፣ ይፅሊ እየ፣ against my flesh ይሰርሕ እየ፣ against my flesh ንዓይ ደስ ዝብለኒ ዘይኮነ ዋላ ተወፂዐ ከለኹ ስቕ ኢለ ክኸይድ ክውስን ኣለኒ። That is the expectation ማለት እዩ። ክትፀርሖ ክትገብር እምበር ኣለካ፣ ክትገብር ኣለካ። ልክዕ ልክዑ ተስምዖ ማዕረ ማዕረ ክንከይድ ዘይኮነስ ክትገድፎ እምበር ስለ ክርስቶስ ክትብል ክትፅመም። ኣምላኽ ከምዚ ኤክስፐክት ይገብረና እዩ ማለት እዩ። ይፅዓር እዩ፣ ይግበር እዩ ማለት እዩ። ንምንታይ? እቲ መንፈስ ከነጉድሎ ብዘይንኽእል ሲ work out your salvation ኢልና ምድሓና ክብለና እንከሎ፣ ምድሓና ክብለና እንከሎ as a package ውልድነት ዳግም ክውልድ ውሉድ ክኸውን I work out my salvation ደይኮነ፣ ጻድቕ ምእንቲ ክኸውን ደይኮነ፣ ውሉድ ስድራ ቤት ኣምላኽ ምእንቲ ክኸውን ደይኮነ። It is about sanctification ንክርስቶስ ኣብ ምምሳል ግን እዩ። Work out your salvation ማለት እዩ። ምድሓንኩም ፈጽሙ። It's part of our salvation። ስለዚ ሲ work out your own salvation ዝብል ሲ ኣሎ ማለት እዩ። እዚ ሓደ ግዜ እዚ ምድሓንኩም ፈጽሙ ዝብል ንቑሕ ንጡፍ ተግባር ዝሓትት ሓረግ እዩ ማለት እዩ። It's active ክትገብሮ ዘለካ ጉዳይ ማለት እዩ። መፅሓፍ ቅዱስ ከ ኣክቲቭሊ ክንገብሮም ዘለና ነገራት ኣብዚ ህይወት ክንመላለስ ከለና ይጠቅስ ዶ? እወ። ሰዓብ ከምቲ ዓንተ ወይ ዘንበብናያ ብዘይ ቅድስና ሓደ እኳ ንእግዚኣብሔር ክርእዮ ኣይክእልን እሞ ንቅድስናን ንሰላም ምስ ኩሉ ሰብ እንታይ ግበርዎን? Make every effort። ሰዓብ ሕብረት ምስ ቅዱሳን make every effort፣ make every effort። ከም ገለ እንዲም እዚኦም ጎርጫው ቁጫው እዮም ዝብሉ ድሕልካ ኮርፈፍ ኮርፈፍ ትብል ኮንካስ make every, you are not making effort ንሰላም። ሰላም ክትገብር ሲ ፃዕሪ ግበር እኳ እዩ መፅሓፍ ቅዱስ። ፃዕሪ፣ make every effort፣ ተኣኽሎ ፃዕር፣ ፃዕር ንሰላምን ንቅድስናን ሲ ፃዕር፣ ሰዓበን፣ ሰዓበን ብትግሃት ምስዓብ የመልክት ማለት እዩ። ነቲ ዕላማ ምእንቲ ክትረኽቦ ብሓይሊ ምስዓብ፣ ምስዓብ ማለት እዩ። To move energetically toward your goal ማለት እዩ። ንዕላማኻ ክትከይድ ሰዓብ። ዲኮቶ ዝብል ቃል ንሱ እዩ ዘመልክት ማለት እዩ። ሰዓብ ዝብል መፅሓፍ ቅዱስ ኣክቲቭሊ ክንገብሮ ዝግባአና ነገር ነገርና እዩ። ከም ገድሊ ነዚ ናይ ክርስትና ህይወት ገሊፅዎ ኣሎ። ሓቂ ዶ? ፅቡቅ ገድሊ እምነት እንታይ ግበር? እቲ ከመይ እሞ ክትጋደላ ኮፍ ኢልካ ኣላ? ኣይኮነን። You do something ማለት እዩ። እዚ ሕጂ ሲ ዘይመንፈሳዊ ወይ ከዓ ናይ ሕጊ፣ oh, these guys are Old Testament guys ኣይኮነን። I am reading from the New Testament። ከመይ እሞ ክንገብሮ እዚ? ከነጉድሎ ዘይንኽእል ቶን ኣብኡ ተፃሒፉ ኣሎ። ነዚ ንክርስቶስ ናይ ምምሳልና ጉዳይ ማለት እዩ። ንቕድሚት ይደፍእ ኣለኹ። I press on። እንታይ ይብል ኣለኹ? ኣነ ነቲ ንኡ ክኸውን ብክርስቶስ የሱስ እተረኸብኩ ምእንቲ ክረኽቦ ንቕድሚት እደፍእ ኣለኹ እምበር ቅድሚ ሕጂ ከም ዝረኸብክዎ ወይስ ቅድሚ ሕጂ ፍጹም ከም ዝኾንኩ ኣይኮንኩን። ኣቶም ፍጹማት ይብል እንዲ ብትላዕሊ፣ ግን ሕጂ ፐርፌክት ከም ዝኾንኩ ኣይመስለንን እዩ ዘሎ። I am pressing on። ንቕድሚት እደፍእ ኣለኹ። ስለዚ ኣክቲቭሊ ክትገብሮ ዝግባእካ ነገር መፅሓፍ ቅዱስ ይነግር እዩ። ከም ቅድድም ናይ ኦሎምፒክ ኣብ ቀዳማይ ቆሮንቶስ 9 ይገልጾ እዩ፣ ምንባብ ኣየድልየንን እዩ። ከም ጉያ መፅሓፍ ቅዱስ ዝገልጾ እዩ፣ ምንቲ ግዜ ከይኣኽለና። በቲ ኣብ ቅድሜና ተሓንፂፁልና ዘሎ መቀዳደሚ እንታይ ንግበር? ብትዕግስቲ ንጉየ። ወክ ከማን ኣይኮነን ንብለን። ብትዕግስቲ ንጉየ ይብለና ማለት እዩ። ምእንቲ ኣብታ ክትበፅሕ፣ ኣብታ ተፀዋዕተካ ክትበፅሕ። ንምንታይ? ኣብዚ ኸዓ against it ዝኸይድ ንፋሳት ብዙሕ እዩ ዘሎ። ሰይጣን፣ ዓለም ኩሉ ማለት እዩ። ንዓኻ ከትርፈካ ዝደሊ፣ ሁክ ክገብረካ ዝደሊ ኣንቀራቢቶታት ብዙሕ ኣሎ ማለት እዩ። ኣብዚኣ ሕዙኻ፣ በዚኣ ትሕዘካ፣ በዚኣ ትሕዘካ። ስለዚ ነዚአን እንዳልገስካ ብትዕግስቲ ጉየ፣ ብትዕግስቲ ጉየ ዝብል። ስለዚ እንታይ ኢና ንብል ዘለና? ቅድስና ሲ ብትግሃት ዝፀዓረሉ እዩ ከዓ ንብል ኣለና። ከመይ? Work out your salvation ስለ ዝብል፣ work out your salvation ስለ ዝብል፣ work out your salvation። ስለዚ ኣሕዋተይ in every aspect of our life ማለት እዩ፣ ኣብ ኩሉ ናይ መደባት ናይ ህይወት we have to work out our salvation, which means our sanctification ማለት እዩ። ቅድስናና ንክርስቶስ ምምሳልና work out ይብለና እዩ መፅሓፍ ቅዱስ፣ ይእዝዘና እዩ። ብትዕግስቲ ንጉየ ይብለና ማለት እዩ። ኣምላኽ ዝተመስገነ ይኹን። ኩላትና ዝጎድለና ነገር ኣሎ፣ ግናኸ ምስኡ ክንቃለስ ጥራይ እዩ ዘለና ማለት እዩ። መፅሓፍ ቅዱስ ከምኡ ኢሉ እዩ ዝዛረበና። ኣምላኽ ብዝህበካ ሓይሊ ዝንበር እዩ ከዓ ቅድስና። ሓምሸይቲ ዘረባ ኣብዚሐ ሸውዓተ እንድየን፣ ግን ቅጥፍ ቅጥፍ ኢለ ክገብረኒ። ሸውዓተ ሒዝኩም ኣለኹም ዶ? ኣነ ናይ ክስታይ ከዓ ስለ ዝምህር ምድጋም ፈትየ እየ። ዘረባ ተብዚሐ ካብሉኒ እዮም፣ ግን ድሓን። ቅድስና ክርስቶስ ዝኣብነቱ ኢልና ንቀዳመይቲ ኣለኹም ዶ እዞም ብሩኻት? ክርስቶስ ዝኣብነቱ እዩ ኢልና። ካበይ ኣምፂና? እታ ደጊም ትብል ቃልን እታ ምእዛዝ ትብላና ኣላ። ድሕረይ ኣብ ካልእ እውን ክርስቶስ ኣብነቱ ስለ ዝኾነ ኢልና። ካልኣይቲ ቅድስና ውልድነት ዝመሰረቱ እዩ። ካበይ ኣምፂና? ኣቱም ፍቁራት ዝብል ክዛረብ ከሎ ሲ ምስኡ ተተሓሒዙ ምስ ቅድስናስ ፍቁራት ከም እዙዛት ውሉድ ከም ውሉድ ስለ ዝብል ሲ ውልድነትና ዝመሰረቱ ከም ዝኾነ። It's about family trait ማለት እዩ። ብዛዕባ ስድራ ቤት ኣምላኽ ምዃን ኢና ንዛረብ። ቅድስና ዘይለዋወጥ እዩ። ከለኹ ግዳ እቲ ዝበዝሐ ከለኹ ጥራይ ዘይኮነ ንዝብል ሓሳብ ማለት እዩ። ሽዑ ቅድስና ብትግሃት ዝፀዓር እዩ። ብንጹር ከዓኒ ንምድሓንካ ፈጽም ድብል ትእዛዝ ስለ ዘለዎ፣ ትእዛዝ ስለ ዘለዎስ ነቲ ትእዛዝ ዋላ ከነዳኹሞ ኣይንኽእልን ኢና፣ ከነፍኩሶ ኣይንኽእልን ኢና። We cannot temper the tone። ነቲ ቶን ሲ ንእሽተይ ክገብሮስ ኣይክእልን እየ ማለት እዩ። ከምኣ እያ ደላ፣ ከምኣ ተጻሒፋ ስለ ዘላ። ኣብኡ ጥራይ ከዓ ዘይኮነ ኣብ ካልእ ነቲ ክርስትያናዊ ጉዕዞይ ዘመልክት ተጋደል ጉየ። ሓዳሽ ኢኹም ሰቒልኩማ ባዕላ እያ ወዲቓ። ሓጢኣት ኣይኮነን ሓቂ ዶ? ጎለኻትኩም ጋ ከይተመናፍስዎ። ርኢኻ? ርኢኻ እታ መስቀል ወዲቓ ከይትብሉ። እዚ ንብሎ ዘለና ቃል መስቀል እዩ፣ ሓቂ ዶ? ጎይታ ባርኽ። ኦኬ፣ ንቐጽል። ንቐጽል ሕጂ ድሓን። Don't get distracted። ኣነ እኳ ዝበዝሐ ዲስትራክትድ ከይከውን ዘለኒ። እታ ሓምሸይቲ ሒዝያ ዘለኹ ሓምሸይቲ እንታይ እያ? ኣምላኽ ብዝሃበካ ሓይሊ ዝንበርካ እዩ። ኣምላኽ ብዝሃበካ ሓይሊ። This is so important። ሕጂ እምበኣር ብናተይ ጻዕሪ ድየ ክገብሮ? እቲ ክገብሮ ደለንስ ብናተይ ጻዕሪ ድየ? ኣምላኽ ኣባና ይገብር ዝብል ቃል ኣሎ፣ ሓቂ ዶ? ደጊም ኣቶም ፍቁራተይ ኢሉ ምስ ይጅምር እዩ። ከምቲ፣ እስከ እንታይ እያ ትብል? ደጊም ኣቶም ፍቁራተይ፣ እቲ ምእንቲ ጽቡቕ ፍቓድ ኢሉ፣ ኣባኻትኩም ሲ እንታይ ዝገብር? ድሌትን ግብርን ዝገብር ይብለና ማለት እዩ። ሓቂ ዶ? ድሌትን ግብርን ሲ ይገብር። ኣምላኽ ሲ ይገብር እዩ። እንታይ ይገብር? ድሓን ጸኒሕና ክንሪኦ። እሱ እሞ ከዓ ዝገርም እንዲ። ድሌት ገይሩስ ነቲ ግብሪ ከዓ ይገብሮ? ይገርም እዩ። እንታይ ደኣ እሞ ክገብር እየ ኣነ? It seems paradoxical ማለት እዩ። እንታይ እየ ክገብር ዳ ክትብል ከለኻ ግን ኣነስ ንኣምላኽ ዘገርሞ ነገር ሲ ኣይኮንኩን። እንተ ደኣ ብቅድስና ነብር ኣለኹ ኮይነ ሲ መጽሓፍ ቅዱስ ነግረኒስ ኣምላኽ ሲ ኣባይ ብመንፈስ ቅዱስ ኣቢሉ ሲ ይገብር ኣሎ። እታ ይገብር ትብል ኤነርጎ እንድያ ትብል ኤነርጂ፣ ሊተራሊ ኤነርጂ፣ ሓይሊ ይገብር፣ ስራሕ ይገብር። እንታይ? ኣምላኽ ኣባይ ይገብር ኣሎ። ሓጢኣት ክገብር ከለኹ ሲ ኣንጻር እቲ ኣምላኽ ኣባይ ዝገብሮ ዘሎ ኣንጻሩ እየ ዝሰርሕ ዘለኹ። መጽሓፍ ቅዱስ ክነግረና ኣምላኽ ኣባኻትኩም እንታይ ይገብር እዩ? ይገብር። እንታይ? ድሌትን ግብርን ይገብር ማለት እዩ። እምበኣር መጽሓፍ ቅዱስ ክነግረና እንከሎ ሲ ኣምላኽ ይገብር እዩ ይብለና። ኣምላኽ ኣባኻትኩም ይገብር እዩ ዝጅምረና። ኣምላኽ ይገብር። ኣብ ፊልጵ ጥራይ ድዩ ኣምላኽ ይገብር? ንሕና ሰብ ብኸምዚ ሪዝኒንግ ክኸይድ ኣይክእልን እዩ። ክትቅበሎ ዋላ ሓደ ሓደ ግዜ ሓደ ኣበለኒ፣ ኣነ ድየ ዋላ ኣምላኽ? እሞ ሓደ እዩ ደይኮነ? ኣይስኻ ኣምላኽ he works in you, you work out። እስኻ እቲ ኣባኻ ኣምላኽ ዝገበሮ ግብሪ ኢኻ እትገብሮ። ብዘይ ኣምላኽ ኣይከውንን እዩ፣ ሓቂ ዶ? ግና ኸ ብዘይካ ክኸውን ዶ? እወ፣ ኖ፣ ኖ፣ እስኻ እውን ግበሮ እኮ ይብለካ ደሎ። እስኻ ትገብር ኢኻ። 100 እስኻ 100 ኣምላኽ ከም ትገብሩ። ቅድም ግን ኣምላኽ ኣባኻ ይገብር ስለ ዝኾነ ነቲ ተኣምራት ናይ ኣምላኽ ንዑ ኢኻ ትነብሮ። መጽሓፍ ቅዱስ ሲ ኣምላኽ ሰላም ባዕሉ፣ እታ ኤምፋሲስ ባዕሉ እያ። ንኹሉ እንትናኹም እንታይ ግበሮ? እሞ ጣጥ ንበል ኣይብልኒ፣ ጣጥ በል ኣይኮነን ንብለካ። ክትገብድ ኢኻ። እንታይ ዝመሰኩም? ኣምላኽ ሰላም ባዕሉ ንኹሉ እንትና። ግን ኣምላኽ ሰላም ይቐድሶ ይብለካ። ሓቂ ዶ? ኣምላኽ ይቐድሰኒ። ኣምላኽ ብቓሉ ይቕድሰኒ። ኣምላኽ ይቕድሰኒ እዩ ቅድም ምስ በልካ። ኣምላኽ ሰላም ግና ኣብ ዕብራውያን 13 ደስ ትብል ኣላ ማለት እዩ። እናገበረ ኣባይ ማለት እዩ። ክገብር ዘብቅዓኒ እየ ድብል ዘለኹ። እቲ እናገበረስ ኣባይ እናገበረ ብመንፈስ ቅዱስ ኣባይ እናገበረስ ክገብር ዘብቅዓና ኣምላኽ። ዕብራውያን 13:20 ሲ ኣምላኽ ሰላም ግና ነቲ ብናይ ዘለኣለም መንፈስ ኪዳን፣ ብናይ ዘለኣለም ደም ኪዳን ዓቢ ጓሳ ኣባጊዕ ጎይታ የሱስ ክርስቶስ ካብ ምዉታት ዘተንስኦ ብየሱስ ክርስቶስ ኣብ ቅድሚኡ ባህ ዘብሎ ኣባኻትኩም እናገበረ ብየሱስ ክርስቶስ ሲ ኣባኻትኩም ባህ ዘብሎ እናገበረ ኣምላኽ እናገበረ ባዕሉ ቅድም ብሰናይ ግብሪ ኩሉ ፍቓዱ ክትገብሩ ኣምላኽ ኣባይ እናገበረ ክገብር ዘብቅዓኒ ማለት እዩ። ቅድም ኣምላኽ እዩ ዝገብር። ስለዚ let's be ንኣምላኽ ኢኻ ዕድል ትቦ። ኣምላኽ ኣባይ ስራሕ ትብል። መንፈስ ቅዱስ ሲ ሓንቲ ካብተን very crucial ኣብ ኣማኒ ዝሰርሕ ሲ ቅዱስ ስለ ዝኾነ ሲ ይቕድሰና እዩ። ሓቂ ዶ? ይቕድሰና እዩ። መንፈስ ቅዱስ ሲ ሳንክቲፊኬሽን እዩ ንዓና። ይቕድሰና እዩ መንፈስ። ኣባይ ይገብር እቲ መንፈስ። ኣባይ ይገብር መንፈስ። ብመንፈስ ነቲ ትምኒት ስጋ እንታይ ተገበርኩም ኣብለና? ብመን? The weapon is the Holy Spirit፣ ሓቂ ዶ? ብመንፈስ ኢና ንቐትሎ ንትምኒት ስጋ ማለት እዩ። መጽሓፍ ቅዱስ ሮሜ ከምኡ ኢሉ ይዛረበና እዩ። ስለዚ እናገበረ ክንገብር ዘብቅዓና ኣምላኽ ኢና ንብል ዘለና ማለት እዩ። እናገበረ ብሓይሊ ኣምላኽ እዩ ዝከኣል። ኣምላኽ ይገብር እዩ ኣሕዋተይ፣ ኣምላኽ ይገብር እዩ። ኮንሽስሊ ጥራይ ኢና ክንርድኦ ዘለና። ኣምላኽ ኣባይ ይገብር ኣሎ፣ ኣምላኽ ኣባይ ይሰርሕ ኣሎ፣ ክገብር ከዓ የብቅዓኒ። እዛ ሮሜ፣ እዛ ዕብራውያን 13:20 ቬሪ ላቭሊ ክስታይ እያ ማለት እዩ። ካብ ዘለኣለም ንዘለኣለም ንኡ ክብሪ ይኹን፣ ኣሜን። ስለ ምድሓና ንስሙ ብሩኽ ይኹን። ስለዚ we work out because God is working in us ማለት እዩ። ብመንፈስ ቅዱስ ኣቢሉ ኣምላኽ ኣባና ይገብር ስለ ዘሎ ኢና ንሕና እንታይ ንገብር ማለት እዩ። እዚኣ ጥቕሲ እዚኣ ከዓ ደስ ትብለኒ እያ። ሃዋርያ ጳውሎስ እዚ መሊኡ ዘለዎ ማለት እዩ። ስለዚ ኣብ ኣንጻር ኩሉ ሓጢኣት ንጽድቂ ኣብ እንነብረሉ ሲ ኣምላኽ ኣባና ይገብር ኣሎ ማለት እዩ። ኣባና ንሱ ስለ ዝገብር ንሕና ድማ እንጽዕር፣ እንጋደል፣ ተጋደል፣ ጻዕር ተይልካ፣ ቢኮስ ቀዳይ ኣቐዲሙ ኣምላኽ ኣባኻ እንታይ ይገብር እዩ? ይገብር፣ ይገብር እዩ ማለት እዩ። ሓይሊ ይህብ፣ ጸጋ ይህብ፣ የዕጠቐካ። So you work out the miracle። ነቲ ተኣምራት እየ ዝነብሮ እምበር ብናተይ ሓይልስ ኣይኮነን ማለት እዩ። ከምኡ ኢሉ እኮ እዩ ኣምላኽ ሲ ኣባኹም ድሌትን ግብርን ይገብር እዩ ኢልና። ይገብር፣ ኣምላኽ ይገብር ኣሎ ኢልና ማለት እዩ። ጎይታ የሱስ ይባረኽ። ገላትያ 2:20 እንታይ ትብል? ግናኸ እንታይ ይብል መሰኩም? ክርስቶስ እዩ ኣባይ ዝነብር ዘሎ እምበር ደጊም ኣነ ኣይኮንኩን ዝነብር ዘለኹ። ወዲእካ ትብሎ ንሃዋርያ ጳውሎስ፣ ወዲእካ። ክርስቶስ ኣባኻ ዝነብር ዘሎ፣ ንስኻ ኣይኮንካን ትነብር ዘለኻ። ከማ ጥራይ ዲኮነት ክትቅጽል ከለኻ እንታይ ትብል መስለኩም? እዚ ሕጂ ብስጋ ዝነብሮ ዘለኹ ምሽ ኣይነብርን እየ ኢልካና ኣብቲ ሓንቲ እንታይ ላዕለወይቲ? ሕጂ እንታይ ትነብር ኣለኻ? ክርስቶስ ኣባይ ይነብር። ኣማን ብኣማን 100 ካብ 100። ብእምነት ብኡ በቲ ዘፍቀረኒ ኸዓ ሕጂ እዚ ብስጋ ይነብር ከዓ ኣነ ኸዓ ይነብር። ክልቲኡ እዩ ማለት እዩ። ኣባኻ ኣምላኽ ይገብር፣ ነቲ ተኣምራት ከዓ ንስኻ ትገብሮ፣ ንስኻ ከዓ ትነብሮ። ስለዚ it's so heavy, it's so serious ማለት እዩ። ኣምላኽ ኣባይ ይገብር ኣሎ። ኣምላኽ እኳ እዩ ዝዓዩ ዘሎ ንመንፈስ ቅዱስ፣ ብመንፈስ ቅዱስ ኣቢሉ። ሶሪ። ስለዚ ኣንጻሩስ ክገብር የብለይን እየ ዝብል ዘለኹ ማለት እዩ። ቀዳማይ ቆሮንቶስ 15:10። እዚኣ ገላትያ 2:20 እያ። እንታይ ኢሉ ኣሎ? ግናኸ ክርስቶስ እዩ ኣባይ ዝነብር ዘሎ እምበር ደጊም ኣነ ኣይኮንኩን ዝነብር ዘለኹ። እቲ ሕጂ ብስጋ ዝነብሮ ዘለኹ ድማ ብእምነት በቲ ዘፍቀረኒ ምእንታይ እውን ነፍሱ ዘሕለፈ ወዲ ኣምላኽ እየ ዝነብር ዘለኹ። ኣነ ኣይኮንኩን ዝነብር፣ እቲ ዝነብሮ ከዓ ብእምነት እየ ዝነብሮ። ብሓቂ ክርስቶስ እዩ ኣባይ ዝነብር፣ ኣነ ይነብርን እየ። ምሽ ትብል? ትነብር ዲኻ ተኢሎምኻ? እወ፣ ብእምነት በቲ ዘፍቀረኒ ነፍሱ በጃይ ዘሕለፈ ክርስቶስ ከዓ እነብር ኣለኹ። ሕጂ እቲ ዝገብሮስ I don't get credit። ኣምላኽ እዩ ኣባይ ዝገብር ዘሎ። ንኣምላኽ ኣይኮንካን ተደንቆ ማለት እዩ። ኦ፣ ንስኻስ ከዓ ካብ ኩሎም ሕልፍ ዝበልካ ሳንቶ ይብለካኒ። ከምቲ ኢየሱስ ክርስቶስ ዝበሎ፣ ኩሉ ዝገብርዎ ምስ ገበርኩም ሲ ኣነ እቲ ዝግባእኒ እየ ገይረ ክትብል። ዋይ፣ ኣነ እኮ ሳላይ፣ ኣነ ዘደይህሉ እዛ ማሕበር። ኦ፣ ከምኡ ድብል መንፈስ ኣብ ውሽጥኻስ ኩሉ የብሉን። ዋላ ብንእሽተይ ደቂቕ ዋላ። በዓል ንሕና ተሸኪምና ንኸይድ ዘለና ከይትብሉ ማለት። እንተ ጌርካ ሲ፣ እንተ ጌርካ ኣምላኽ እዩ ዝገብር ዘሎ። እንተ ጌርካ ትጽቡቕ ማለት እዩ። ተጸሊኻስ ኣምላኽ እዩ ዝጽልየካ ዘሎ። ሓይሊ ክእለት ዝሃበካስ ኣምላኽ እዩ። Give him credit እምበር። ተመስገን ኣምላኽ፣ ሓይሊ ዝሃብካኒ፣ ክነብሮስ ዓቕሚ ዝሃብካኒ፣ ተመስገን ኣምላኽ። ዶንዶ ብኣንጻሩ ጃጅ ክትገብር፣ ርኢኻ በዓል እዚኣቶም ክትብል። ኖ፣ ኖ፣ ደይ ኣምላኽ እኮ እዩ ሓይሊ ሂብካ። ኣምላኽ ሓይሊ ሃቦ እምባ ንብል። ኣምላኽ እኮ እዩ ጸጋን ሓይልን ክእለትን ሂብና። ኣታ ኩሉ ተቐቢልካ ካብ ኮንካስ፣ ከመይ ደኣ ከም ዘይተቐበልካ ኮንካ ትዕበ? ከመይ ደኣ ትንፋሕ ከ? እንታይ ደለካ? ኩሉ እንዲኻ ተቐቢልካ፣ ዘይተቐበልካ ኣሎ ኢሉ እኮ ኣርጉሜንታቲቭ እኮ እዩ እሱ። እስከ ተዛረብ፣ ኣየናይ ዘይተቐበልካዮ? እስከ ኣለካ ድዩ ኣየናይ ናተይ ትብሎ ኣሎ? የለን። It's all from him ማለት እዩ። And glory to him፣ ንዕኡ ክብሪ ይኹን፣ ስሙ ብሩኽ ይኹን። እናገበረ ዘግብረና ዓቕሚ ዘህበና ንሱ ስለ ዝኾነ ብቅድስና ክንነብር ኣምላኽ ይጽውዓና እዩ። በዓል ሃዋርያ ጳውሎስ ከምዚ እዮም ዝብሉ። ኣብ ቆሎሴ 1:29 ሲ፣ በዚ ድማ ኣነ ብመጠን እቲ ኣባይ ብሓይሊ ዝገብር ዘሎ ግብሩ፣ ብመጠን እቲ ኣባይ ብሓይሊ ዝገብር ዘሎ ግብሩ እንዳተጋደልኩ እጽዕር ኣለኹ። ግን ከመይ? ብመጠን እቲ ኣባይ ዝገብሮ ኣቐዲሙ እምበር ንሱ። Oh, Paul is so nice። መንፈስ ቅዱስ ክሊርሊ ተዛሪብና ኣሎ። ቆሎሴ 1:29 ከምኡ ይብል፣ ብመጠን እቲ ኣባይ ብሓይሊ ዝገብር ዘሎ ግብሩ እናተጋደልኩ እጽዕር ኣለኹ። ቀሪበ ወዲኤ። ሻድሸይቲ ነጥቢ፣ ሮሜ 8:13፣ ቀዳማይ ቆሮንቶስ 4:11 ክንዛረበሉ ንኽእል ኢና ማለት እዩ። ሽዱሽተ፣ ብውሽጥና እንነፍቅሮ ብደገ ኸዓ እንገብሮ ናብራ እዩ። ቅድስና ሲ It's a list of assignments። በቃ እዚኣ ትገብር፣ እዚኣ ትገብር፣ እዚኣ፣ ኦ፣ ክንደይ ክኸብድ ኣሎ እትብሎስ ኣይኮነን። ኣምላኽ ኣባኻ ስለ ዝገብርሲ እንታይ ድዩ ዝገብር? ብውሽጢ ድሌት ይገብር። ሓቂ ዶ? ኣብ ውሽጥኻ እንታይ ይገብር እዩ ኣምላኽ? ድሌትካ ይገብር ማለት እዩ። እቲ እንታይ ይገብር ምስ በልናስ፣ ሓይሊ ይገብር፣ ድሌት ይገብር፣ ግብሪ ይገብር። ኢንተርናሊ ሲ ኣምላኽ ከምዚ ናይ ሓደ ናይ ቻርለስ ሆጅ ዝበሃል ሰብኣይ ሲ፣ "Making the tree good in order the fruit to be good" ኢሉ ማለት እዩ። ነታ ተኽልስ፣ ነታ ኦምስ እንታይ ይገብራ መሰለኩም? ጽብቕቲ ይገብራ ንዓ። This is miraculous work። ሽዑ እሳ እታ ጽብቕቲ ስለ ዝኾነት ብባህርያስ እታ ከተፍርያ ማለት እዩ። ጽቡቕ ፍረ ከዓ ከተፍርያ ማለት እዩ። ስለዚ it's all about making the tree good ማለት እዩ። መን እዩ ዝገብሮ? The tree cannot be good by itself ማለት እዩ። ኣምላኽ ይገብሮ እዩ። ኣምላኽ ይገብሮ። ክብሪ ንስሙ ይኹን። ስለዚ ኣምላኽ ዝጽውዓና ዘሎ ማለት እዩ። እንታይ ኢና ንብል ዘለና? ኣምላኽ ሲ ይገብር እዩ ማለት እዩ። ኣምላኽ ይገብር፣ እንታይ ይገብር? ድሌትን ግብርን ይገብር። ድሌትን ግብርን ይገብር። ስለዚ ኣምላኽ ዝተመስገነ ይኹን። ዓቐበት ኮይኑና ዘይኮነስ፣ ዓቐበት ኣይኮነን ዝኾነና። እቲ ጽቡቕ፣ እቲ ዝተቐደሰ፣ ብኣምላኽ ዝተቐደሰ ሲ ቃልካ ሓቂ እሞ ብቓልካ እንታይ ግበሩ? ቀድሶም ኢሉ ምሻ ኣሎ። እቲ ብኣምላኽ እተቐደሰ፣ ብቓል ሓቂ እተቐደሰ፣ ነቲ ሓቂ እናፍቀሮ እዩ። If he falls short ሲ ይስምዖ እዩ። He feels guilty ማለት እዩ። እቲ ብኣምላኽ እተቐደሰ ሰብ ሲ፣ እቲ ብኣምላኽ እተቐደሰ ነቲ ሓቂ ዓቐበት ኣይኮነን ዝኾኖ፣ ጾር ኣይኮነን ዝኾኖ። ንምንታይ? ኣምላኽ ድሌት ከዓ ስለ ዝገብር። ነቲ ጽቡቕ ክትፈትዎስ ኣምላኽ ገብረካ እዩ። ክትገብሮ ከዓ ይሕግዘካ፣ ረድኤት ትኾነካ ማለት እዩ። ስለዚ፣ though it seems paradoxical፣ ኣምላኽ ኣባይ እናገበረ ንኽገብር ዓቕሚ፣ ብቕዓት፣ ሓይሊ ዝህበኒ ኣምላኽ ንሱ ባዕሉ እዩ ማለት እዩ። ቅድስናና ሲ ብውሽጥና ነፍቅሮ፣ ብደገ ከዓ እንገብሮ ናብራ እዩ ማለት እዩ። ስለዚ እስከ ክብሪ ንስሙ ይኹን። እታ ናይ መጨረሻ ቅድስናና ጽቡቕ ፍቓድ ኣምላኽ እዩ ማለት እዩ። It's a perfect will for his good pleasure ክብል እዩ ኣምላኽ ዝገብሮ። ሓጎሱ ስለ ዝኾነ፣ ደሐጉሶ ነገር ስለ ዝኾነ እዩ ኣምላኽ ኣባና ብመንፈስ ቅዱስ ኣቢሉ ቅዱሳት ክንከውን ዝሰርሓና ዘሎ ማለት እዩ። ቅዱሳት ክንከውን ንምንታይ ድያ መስለኩም? ደጊም ኣቶም ፍቁራቴ፣ እቲ ምእንቲ ጽቡቕ ፍቓድ ኢሉ ኣባኻትኩም እንታይ ዝገብር? ድሌት ይገብር፣ ግብሪ ይገብር። ምእንቲ እንታይ? ምእንቲ ጽቡቕ ፍቓድ ኢሉ፣ for his good pleasure። እታ ፍቓድ ትብላኡ ስምረት ትስምዓ ማለት ስምረት እያ። ዋላ ኣብዚ ሓደ እንድሕር ኣንቢብካ፣ ምእንቲ ሓጎሱ ኣምላኽ ሲ ደሐጉሶ ንሱ እዩ። ኣብ ቲቶስ ምዕራፍ 2 ሲ ህዝቡ ክንጽህ ሲ ኣምላኽ ይደሊ እዩ ማለት እዩ። ቲቶስ 2:14 ናይ መጨረሻ ሞ ክንብባ ጸሎት ጌርና ናብቲ ናይ ካልእ መደብና ከዓ ክንከይድ ኢና። ኣምላኽ ይመስገን። ስለዚ እዚአን እንተን ሓሳባት ቲቶስ 2፣ ሶሪ፣ ሎማዓንቲ ንእሽተይ ኣናዊሐያ እንዲ። ቲቶስ 2:14። ቲቶስ ምዕራፍ 2 ፍቕዲ 14፣ ሶሪ። ኦኬ፣ ቲቶስ 2:14። እዚኣ እኳ እታ ፍልጥቲ ጥቕሲ እኳ እያ። የሱስ ክርስቶስ ካብ ዓመፃ ዘበለ ምእንቲ ሓራ ከውፃና ንርእሱ ንሰናይ ግብሪ እንታይ ዝኸውን? ዝቐንእ ገንዘቡ ክንኮኖ ህዝቢ ምእንቲ ከንጽህ ኢሉ ነፍሲ በጃና ኣታ ምእንቲ ፒሪፋይ ክገብረና እዩ። That is ናይ ኣምላኽ ሲ ንክርስቶስ ክንመስል ናይ ቀደም መደብ ኣምላኽ ምሽልና ኣለና። ቀደም መደቦም ዝብል ሓቂ ኣለኹ። ንክርስቶስ የሱስ ክንመስል ሲ ኣምላኽ ሲ ከምዚ I am into it ትብልዎ እኮ እዩ። ሓቂ ዶ? ኣምላኽ ሲ ንምቕዳስናስ ኣብኣ እዩ ዘሎ። ንምንታይ መስለኩም? ብወዱ ስለ ዝሰመረ፣ ወዱ ከዓ መላእ ባህሪ ኣምላኽ ስለ ዝገልጽ፣ እቲ ብኡ ዝሰመርኩ እዛ ማለት እያ። ዝተሓጎስኩ the same word እየን ዘሎ። ብኡ ዝሰመርኩ ፍትው ወደይ እዚ እሞ ንዕኡ እንታይ ግበርዎ? ስምዕዎ። ስለዚ ንዕኡ ምሰሉ ከ ይብለና ማለት እዩ። ስለዚ ultimately ፍቓድ ኣምላኽ እዩ ማለት እዩ። It's for his pleasure ማለት እዩ። ንዕኡ ሓጎሲ እዩ። ናቱ ሓጎሲ። እቲ ምእንቲ ጽቡቕ ፍቓዱ ኢሉ ስለ ዝብለናስ ምእንቲ ሓጎሱ ኢሉ እዩ ኣምላኽ ዝገብሮ ማለት እዩ። ክብሪ ንስሙ ይኹን። ዝሰማዕናዮ ኣብ ልብና ይሕድረልና። ኣምላኽ ከዓ ጸጉኡን ሓይሉን ይሃበና። ኣምላኽ ይመስገን። ሓጻር ጸሎት ክንጽሊ ኢና እሞ እስከ እግዚኣብሔር ይመስገን። ማይክ ሓወይ ናብ ዝጽውዕ እንዴ በዚኣ ርእሲ ንእሽተይ ክጸልየና እዩ። ክብሪ ንኣምላኽና ይኹን። እግዚኣብሔር ስለ ቃሉ ዝተመስገነ ይኹን። ሃሌሉያ። እስከ ስለዚ ቃል ሓጻር ክንጽሊ ኢና። ኣምላኽ ይመስገን። እግዚኣብሔር ንቅድስና ይጸውዕና። ኣምላኽ ይመስገን። ፈቓድ ኣምላኽ ሲ እዚ ኢልዎ ቅድስናኹም ኢልና። ኣምላኽ ይመስገን። እቲ ቀንዲ ፈቓድ እግዚኣብሔር ኣምላኽ ይመስገን። እግዚኣብሔር ዘንጽሃና ቅዱሳን ምእንቲ ክንከውን ብቅድስና ድማ ክንመላለስ እዩ። ኣሕዋተይ ኣምላኽ ይመስገን። ንሕና ንብረት ኣምላኽ ኢና። ንስኻትኩም ናይ ርእስኹም ኣይኮንኩምን ኢልና። ኣምላኽ ይመስገን። ንርእሱ ዝኾኑ ገንዘቡ ምእንቲ ከጥሪ ኢሉ ክገብር ኢሉ ብለና። ኣምላኽ ይመስገን። ሃሌሉያ። ሃሌሉያ። ይምለኸና ዶ ናይ እግዚኣብሔር መንፈስ መመሊሱ ኣሕዋተይ? ናይ ገዛ ርእስና ኣይኮንናን። መንፈስ ኣምላኽ ኣባኻትኩም ሓዲሩ ምህላውን ናይ ገዛ ርእስኹም ከም ዘይኮንኩም እንከ ኣይትፈልጡን ዲኹም ኢሉ መጽሓፍ ቅዱስ። ምለኸና ንበሎ። ይምለኸና ካብ ርእስና ንውፃእ። ንሕና ናይ ኣምላኽ ኢና። ኣቱም ኣሕዋተይ ንስኻትኩም ሲ ካብ ኣምላኽ ኢኹም ኢልና መጽሓፍ ቅዱስ። በዓል ሓቂ ዝወለደና ጎይታ ኣሎ። ቅድሚ ኩሉ ኣሕዋተይ እግዚኣብሔር ዝሕጎሰሉ ከምቲ ንሱ ፍጹም ዝኾነ፣ ከምቲ ንሱ ቅዱስ ዝኾነ ብቅድስና ክንመላለስ እዩ። ካልእ ኩሉ ድሕሪት እዩ ኣሕዋተይ። ምለኸኒ ንዓይ ሪኦም ንዓኻ ክሪኡ ምለኸኒ ምለኸ ከምቲ ክርስቶስ ዝተመላለሶ ከምኡ ኮይንና ክንመላለስ ይብል ቃሉ። ምለኸኒ ንዓይ ሪኦም ንዓኻ ክሪኡ ምለኸኒ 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 ንዓይ ሪኦም ንዓኻ ክሪኡ ምለኸኒ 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 ንዓይ ሪኦም ንዓኻ ክሪኡ ምለኸኒ ምለኸኒ ነታ ዕጣር ወይ ነቐፋ ዘይብላ ምእንቲ ክትከውን ርእሱ በጃ ዝሃበ ክርስቶስ ነታ ኣካሉ ክሪኣ ከሎ ነታ ማሕበሩ ክሪኣ ከሎ ጎይታስ ዕጣር ነቐፋ ዘይብላ ክትከውን እዩ ኣሕዋተይ። ካልእ ኩሉ ይጽናሓልና ቅድም ኣብ ቅድሚ እግዚኣብሔር ኣሕዋተይ። ምለኸኒ ንዓይ ሪኦም ንዓኻ ክሪኡ ምለኸኒ ምለኸኒ ንዕኡ ምእንቲ ክንመስል ኣርኣያ ሓዲጉ ምእንታና መከራ ዝጸገበ ጎይታ ኣለና ኣሕዋተይ። ኣሰኣሰሩ ምእንቲ ክንስዕብ ቤተይ ንቤትካ ክትውክላ ቃልካ ክነብረሉ ኣብ ኩሉ ቦታ ኣብ ከባቢየይ ጽቡቕ ምስክር ኣይ ብዘረባይ ብተግባር ክምህር ኣብ ከባቢየይ ጽቡቕ ምስክር ኣይ ብዘረባይ ብተግባር ክምህር እዋን ሓሊፉ ዓይኒ ከይሓዘ ጽልማት ዙርያይ ተቐነተ ዝንበብ ደብዳቤ ኣብ ኩሉ ግሉጽ ህይወተይ ክትምስክር ብዛዕባኻ የሱስ። ምለኸኒ ንዓይ ሪኦም ንዓኻ ክሪኡ ምለኸኒ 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 ንዓይ ሪኦም ንዓኻ ክሪኡ ምለኸኒ ደግፈና፣ ደግፈና እግዚኣብሔር። ቅድሚ ኩሉ ፍቓድካ ምግባር ክንክእል፣ ንሱ ድማ ቅድስና እዩ እሞ፣ ካብ ጣዖታት ክንፍለ፣ ካብ ዝመልከና ክንፍለ እግዚኣብሔር መላኺና ንስኻ ጥራሕ ክትከውን ደግፈና። ስምካ ይባረኽ። ኣምላኽ ይመስገን፣ ኣብ መንፈስ ጸሎት ኮለና። ኣምላኽ ይመስገን፣ ዲያቆናት ኣሳሰይቲ ናብዚ ድራር ጎይታ ግብር ኢና። ኣምላኽ ይመስገን። መጽሓፍ ቅዱስ እንታይ ይብል? ኩልና ደው ክንብል ኢና እሞ ኣምላኽ ይመስገን። ካብቲ ሓደ ምንጻህ ዝኾነና ንቅድስናና ምኽንያት ዝኾነ እዚ ድራር ጎይታ እዩ እሞ ኣምላኽ ይመስገን። ደው ኢልና ቀዳማይ ቆሮንቶስ ምዕራፍ 11 ካብ 23 ስጋዕ 28 ዘሎ ብሓባር ከነንብብ ኢና። ምዕራፍ 11 ቀዳማይ ቆሮንቶስ 23 ስጋዕ 28። ኣነ ካብ ጎይታ ተቐበልክዎ እሞ ንዓኻትኩም እውን ዝነገርክዎ፣ ጎይታ የሱስ በታ እተታሕዘላ ለይቲ እንጌራ ኣልዓለ፣ ኣመስጊኑ ቆረሰ እሞ፣ "ውሰዱ፣ ብልዑ፣ እዚ ምእንታኹም እተዋህበ ስጋ እዩ፣ እዚ ንመዘከርታይ ግበርዎ" በለ። ከምኡ ኸዓ ድሕሪ ድራር ነታ ጽዋዕ ኣልዓለ እሞ፣ "እዛ ጽዋዕ እዚኣ ብደመይ ሓድሽ ኪዳን እያ፣ ብትሰትይዎ መጠን ንመዘከርታይ ግበርዎ" በለ። ማለት እዛ እንጌራ እዚኣ ብትበልዕዋ፣ እዛ ጽዋዕ እዚኣ እውን ብትሰትይዋ መጠን ክሳዕ ጎይታ ዝመጽእ ሞቱ ትነግሩ ኢኹም። ስለዚ ከይተገቦ እዛ